ሌላና ኣብ ስራሕ እዩ ነይሩ። ተፋሊጥና ን3 ዓመት ብፍቕሪ ጸኒሕና ኢና። ሓደ ሓደ ነገራት ኣዘጋጂና ተመርዒና ክንነብር ዝሓሰብናዮ ቅድሚ ሓደ ዓመት ነይሩ። ኩነታት ግና ከም ዝሓሰብናዮ ስለ ዘይነበሩ፣ ተሓደ ክንብል ተሓደ እናጎደለ ኣደንጒና። ምስ ኣፍቃሪየይ ዝኾነ ይኹን ኢልና ሓቢርና ንምንባር ቆሪጽና ምስ ወሰንና፣ ኣፍቃሪየይ ከም ብሓድሽ ሓድሽ ሓሳብ ሓሰበ። ወደኩኡ ዝፈልጦም ሰባት ከም ዘለውን ብናቶም መንገዲ ናብ ወጻኢ ናይ ምኻድ መንገዲ ክሙክር ኢሉ ኣማኸረኒ። እዚ ብተኣምር ኣይኾንን ኢለ ተቓዊመ። ቀዳማይ፣ ኣነ ብዘይ ንሱ ምንባር ክንደየናይ ከም ዝኸብደኒ ይፈልጦ እየ። ምፍልላይ ክኸውን ከም ዘይብሉን ብዝተኸኣለና መጠን ብሓደ ኣብዚ ኮይንና ናብራና ንምዕራይ ተንጽዕር ከም ዝሓይሽ ልመና ተሓወሶ ነጊረዮ። ብኡ ልክዕ ኣብ ቀረባ ከም ንምርዖ ንቤተሰብን ንቀረባ ሰባት ተዛሪበየ። ስለዚ ተሓደሽ ሓሳብ ክቕበል ኣይከኣልኩን። ኣብቲ ሰሙን እናተራኸብና ንነዊሕ ሰዓታት ብምጭቕጫቕ ክነሕልፍ ጀመርና። ክልቴና ተዘራሪብና ክንረዳዳእ ስለ ዘይከኣልና፣ ሳልሳይ ወገን መሓዙትና ኣእቲና ብዝተረጋግዐ ኩነታት ክንዘራረብ ጀመርና። ኣብ መወዳእታ መሓዙትና ትዕድል ተተረኺቡ ተሰሚሩሉን ንሱ ናብኡ ተዝኸይድ ንኽልቴና ህይወት ምምሕያሽ ጽቡቕ ከም ዝኾነ ነገሩኒ። መሓዙትና እውን በዚ ሓሳብ ንዓይ ከእምኑኒ ሞከሩ። ብዙሕ ተሟጊተ ክሰምዑኒ ኣይከኣሉን። ውሽጠይ ዋላ ተዘይተቐበሎ ሓደ ግዘ ስለ ዝኣመነሉ ከክግድዶ እውን ስለ ዘይክእል እሺ ይኹን በልኩ። ፍቕረኛይ እቲ ኩነታት ንምፍጣን ቀትርን ለይትን ምጉያይ ጀመረ። ሓቂ ንምዝራብ ንኸይሳኸዐሉ ጸሎተይ ነይሩ። ግና ትምኒተይ ኣይኮነለይን። ዘለዎ ገንዘብ ወዲኡ ዋላ ተኾነ ተሳኺዕሉ። ኣብ ዝኸደሉ መዓልቲ ኣብ ዝኾነ ዓለም ውሽጢ ዘለኹዩ ዝመሰለኒ። ልክዕ ምስ ከደ ኩነታት ኣመዓራርዩ ኣብ ሓጺር እዋን ከም ዝወስደኒ ቃል ኣትዩለይ ከደ። ን6 ወርሒ ዝኣክል ንደዋወል፣ መልእኽቲ እውን ንጸሓሓፍ ነበርና። ሓደ መዓልቲ ከምቲ ተለመደ ምስ ኣዋጋዕና፣ ድሕሪኡ ንሓደ ሰሙን ዝጸሓፍኩሉ መልእኽቲ ተይረኣዮ ቀንየ እሞ፣ ኣብቲ ሻምናይ መዓልቱ መለሰለይ። ክንድቲ እኳ ዓብዪ ነገር ተዘይኮነ፣ ሓድሽ ባህሪ ስለ ዝኾነኒ፣ "እንታይ ኮይንካ ኢኻ ቀልጢፍካ ዘይመለስካለይ?" በልክዎ። "ስለ ዘይተመቸወኒ እዩ፣ ምሸት ክድውለልኪ እየ" በለኒ። ምሸት ግና ተጸበኽዎ፣ ኣይደወለለይን። ብጽባሒቱ ደዊሉ፣ "ይቕሬታ፣ ምሸት ስለ ዘይደወልኩ ክድውል ሓሲበ ነይረ፣ ግና ኣብ ዝምቹ ኩነታት ኣይነበርኩን" በለኒ። ካብኡ ግና ንሰሙናት ጠፊኡ። ተጸሓፍኩሉ ኣይሪኦን፣ ተደወልኩሉ እውን ስልኩ ኣይሰርሕን። እታ ናይ መጀመርታ ለውጡ ኣብ ኣእምሮይ ስለ ዝነበረት ብቕልጡፍ ውሽጠይ ተረበሸ። ድምጹ ካብ ዘጥፍእ መዓልትታት ብሰሙናትን ኣዋርሕን እናተተክኡ ኸዱ። ዓይነይ ዓሚተ ዋላ ተሓሰብኩ፣ ብዘይ ንሱ ዘይረኣየኒ ምዃነይ ሓሲበ ንበይነይ ክቖስል ክበኪ ውዒለ ይሓድር። ንመሓዙትና ሓደ ብሓደ እናደወልኩ፣ "ንስኹም ኢኹም ናብዚ ዘብጻሕኩምና" እናበልኩ ይጭቕጭቖም። ኣብ መንገዲ ክርእዩኒ ተለዉ ይሕብኡ። ንስድርኡ ከይጥይቖም ምሳይ ብምዃኑ ሕጉሳት ስለ ዘይኮኑ፣ ምንም ሓበሬታ ከም ዘይህቡኒ ተረደኣኒ እሞ፣ ሰብ ብሰብ ገይረ ንስድርኡ ኣጠይቐዮም። ናብኦም እውን ብዙሕ ከም ዘይድውል ሰሚዐ። ክድውል እዩ እናበልኩ ስልከይ ብዘይምእማን ኣብ መዓልቲ 20 ግዘ እናረኣኹ ደሃዩ ካብ ዘጥፍእ 6 ወርሒ መሊእዎ። ሓደ ነገር ኮይኑ ተዝኸውን ክስማዕ ነይሩ እዩ ኢለ ምስ ነብሰይ ይዛረብ። እቲ ግዘ ምኻዱ ቀጸለ። 1 ዓመት ሓሊፍዎስ 2 ዓመት መሊእዎ። ካሊእ ሰብ ንምፍላጥ ሓሲበ ኣይፈልጥን። ምኽንያቱ ክርስዖ ስለ ዘይከኣልኩን ብምንታይ ምኽንያት ስቕ ከም ዝበለ ስለ ዘይፈለጥኩን። ብኡ ልክዕ ንዕኡ ዘዝክሩኒ ነገራት ብዙሓት እዮም። መዓልቲ ምስ ነውሐን ንበይነይ ምዃነይ ምስ ኣጨነቐንን ናቱ ድምጺ ምጥፋእ እውን ምስ በዝሐ ተስፋ ቆሪጸ። ምስ ሓደ ተፋለጥክዎ ወዲ ብሓደ ደጋጊምና ሻሂ ቡን ምብህሃል ጀሚርና። ኩሉ ሰብ ናይ ባዕሉ ዝፈልዮ ጽቡቕ ዝኾነ ነገራት ከም ዘለዎ፣ እዚ ወዲ እውን ዝፈትወሉ ነገራት ነይሮሞ። ዝበለጸ ምስ ተቐራረብና፣ ንዓይ ዘለዎ ክብርን ፍቕርን ብዛዕባኡ ክሓስብ ገይሩኒ። በዚ ልክዕ ብዘይ ምንም ምኽንያት ንዝተኸደዐት ልቢ ከምዚ ዓይነት ሰብ ምርካብ ጽቡቕ ምጽንናዕ ከም ዝፈጥር ገሚተ። ምናልባት ይከሓስ እየ ዘለኹ ክብል ሓሰብኩ። ልዕሊ 2 ዓመት ብተስፋ ንበይነይ ደይበ ወሪደየ። ግና ምንም ሓድሽ ነገር ኣይነበረን። እቲ ዝተፋለጥክዎ ወዲ ናይ ፍቕሪ ሕቶ ምስ ኣቕረበለይ ኣይተገዋገውኩን። ፍቕረኛታት ኮይና። ጽቡቕ ዝበሃል ናይ ፍቕሪ ግዘ ብሓደ ክነሕልፍ ጀመርና። ዋላ እኳ ተኾነ ናይ መጀመርታ ዓርከይ ኩነታት ሕዚ እውን ሕቶ ምስ ኮነኒ እዩ ዘሎ። ሓላሓሊፉ ንምንታይ ክብል ተጨነቐኒ ዋላ መዓልቲ ብዝኸደ ቁጽሪ ናይ ባዕሉ ሓሳብ ይህልዎ ይኸውን እዩ እናበልኩ እቲ ኩነታት እናገደፍክዎ መጽየ። ምስቲ ሓድሽ ዓርከይ 1 ዓመትን 6 ወርሕን ምስ ጸናሕና ንምንታይ ዘይንምርዖ ክብል ሓተተኒ። ሓዳር ክገብር ኣለኒ ኢለ ካብ ዝሓሰብክዎ ግዘ ብዘይ ናተይ ፍቓድ ከም ዝደንጎኹ ይፈልጥ እየ። ዋላ እኳ ተኾነ ግና ንዓርከይ ቁሩብ ክንጸንሕ ሓቲተዮ። ቁሩብ ንጽናሕ ክብሎ ተለኹ ግና ተፈለየ ምኽንያት ኣይነበረንን። ንሱ እውን ብዙሕ ተየገደደኒ እሺ ይኹን ኢሉ ንተወሰነ ግዘ ኣናዋሕናዮ። እዚ ከምዚ እንተሎ ብዘይተጸበኽዎን ብዘይሓሰብክዎን ኩነታት ናይ መጀመርያ ዓርከይ ምሸት ክድውል እየ ኢሉ መልእኽቲ ጸሓፈለይ። ኣነ እውን ብሕርቃን ከይትድውለለይ ክብል መለስኩሉ። ንሱ ግና ምሸት ደወለለይ፣ ኣየልዓልክዎን። ሓደ ግዘ ከርድኣኪ ስምዕኒ፣ ካብኡ ትውስኒ ኢሉ ጸሓፈለይ። 4 ዓመት ሙሉእ ድምጽኻ ኣጥፊእኻስ ሕዚ ከርድኣኪ ስለ ዝበልካ ዝሰምዐካ ከይመስለካ፣ ኣነን ንስኻን ካብ ንፈላለ ጸኒሕና ኢና፣ በጃኻ ከይትርብሸኒ ክብል ጸሓፍኩሉ። ንሱ ግና ልመንኡ ከቋርጽ ኣይከኣለን። ኣብ መወዳእታ ክትዑ ምስ በዝሐኒ ለውጢ ዋላ ተዘይመጸ ክሰምዖ ኢለ ኣልዐልክዎ። ብምቕጻል ኣነን ንሱን ስልኪ ምዝራብ ካብ ነቋርጽ ኣብ ቤት ማእሰርቲ ከም ዝነበረ ነጊሩኒ። ብምንታይ ምኽንያት ክብል ጠይቐዮ። ኣብኡ ኸይደ ኣጸጊዑኒ ዝነበረ ሰብ ናይ ሓሽሽ ዝውውር ክገብር ተሎ ብምትሓዙ፣ እቲ ዝተጸጋዕኩሉ ገዛ ክፍተሽ ተሎ እውን ኣብኡ ብምርካበይ ንስኻ እውን ኣለኻዮ ተባሂለ ኣነ እውን ተኣሰርኩ። ቀጺሉ እውን መንበሪ ፍቓድ ወረቐት ዘይብለይ ምዃነይ ምስ ተፈለጠ እቲ ኩነታት ጠቢቑ 3 ዓመትን 6 ወርሕን ተፈሪዱኒ። እዚ ንዓኺ ዝነግረሉ ዕድል ኣይነበረንን በለኒ። እዚ ብምስምዐይ ተደናጊጸ። ቀሺ ስለዚ ጉዳይ ስድራኻ ይፈልጡ ነይሮም ድዮም? በልክዎ። ምዕባይ ሓወይ ጥራሕ ይፈልጥ እዩ ምስ በለኒ፣ ንእኡ ብኸመይ መንገዲ ነጊርካዮ ክብል ጠይቐዮ። ንእኡ ብብዙሕ ጻዕሪ ኣብዚ ዘሎ ሰብ ደላሌ ስለ ዘለኽዎ ኩነታት ንኽፈልጥ ገይረ፣ ንዓኺ ግና ከፍልጠኪ ኣይከኣልኩን ኢሉኒ። ቀጺሉ እውን ድሕሪ ቁሩብ መዓልቲ ናብ ዓዱ ብግዲ ተመላሲ ምዃኑ ነጊሩኒ። ብኡ ልክዕ ዘውጽኦ ገንዘብ፣ ድኻሙ፣ ተስፋ ከም ዘቑረጾ፣ ተፈላሊና ዘሕለፎ ግዘ ብዝተሓተ ድምጺ እናማረረ ነገረኒ። ውሽጠይ ተረቢሸ፣ ታይ ዓይነት ዕድል እዩ ዘለኒ ኢለ በኸኹ። ናብዚ ተመሊሱ ናይ ህይወቱ ክብደት ሓሲበዮ። ንዓይ ምስኣኑ ምስ ፈለጠ ከመይ ዓይነት ህይወት ክህልዎ ይኸውን ኢለ ክሓስብ ተለኹ ክጭነቕ ጀመርኩ። እቲ ናይ ሕዚ ዓርከይ ድማ ንዓይ ዘይኮኖ ነገር የብሉን። ብኡ ልክዕ ስድርኡ ኣፋሊጡኒ እዩ። ኣብ ሕዚ ሰዓት ግና ኩሉ ነገር ኣደናገረኒ። ብዙሕ ሓሳብ እናተመላለሰኒ ንውሳነ ተሸገርኩ።